عزو سلام تانا دي سابا كابز مدبرو استوديو اي تي بي بصحكم كبرات تختاتلتي زي هين كل جزء بالساعتنا واخم زبل مدبيو لما عنتيون استفراليو زعباتات حيزو حدا قاشا حيزو باستوديو ترخيب له قاشانا ايتا قبر صادق قبر مدهنيو ايتا قبر صادق بوليتيكينيا ايو سناي مكتال نكون لكم زمنانا جيتاچو علمي مسانا صنحو قعدحان مصخا قعدحان صنحاغچ نقال محتت فقيدكا غزي خان حسابات كان سلتبني مسكنكا قديمه أنا بيمسكني أول تندل. أمو حجراوي مخكر أب زحلفو 4 عامتات تحساس كل تشحن 14 عام تمرت بأواج قصري 13 سنة حمشن إزبار كل تشحن 14 عام تمرت ببايتو كل تهزبيتات أيشو نابسرح كابزاتو 4 عامتات حليفو مولو أب زحلفو 4 عامتات أبو اشتعدن وصان استفلاليو سرحتي نصرح صنيحيو أبو اشتعدي أبو استفلاليو كللات إثيوبيان كلتيوم ممحدار كتماتات أديس أبابا دريداون حاويسو كمون أب دقة دما بأفريقيا بدو أفريقيا أب مأخلاي مبراق أب يونايتد عرب إميريتس ويد أب دبي كمون أب أوروبا دما أب يونايتد كينغدم أب سويدن ون أب سكاندينافيا خبابي كمون أب كندا أمريكان حاويسو كوتاس أب وشت عدن وصان زركبو إثيوبياويان نايقصالي إثيوبيا تايك تخون لهم كم زدليو ويدما إتناي قصالي إثيوبيا تايك تخون لكم تدليو بزبل سفلاليو أجنداتات قرص دحر مصنا حزي ناي مود أتاز بحال شمونت عبيت أجنداتات حيزو نزغصلو حدورحي 30 معلتات بزبل ناي مخفتي غباء اكايدالو مالتيو سلازي حفشاويت مخفتي غباء قدما منستر ابي احمد حاويسو لعلو سب سلطان اثيوبيا كمون اغايش ناي حبرت افريقان ايغادن حاويسو استفلاليو سبات هاب استرخبلو استات لعلي 4000 تساتفتي أبز سرخبولي تمخفتي تخايدنا حفشاوي تمخفتين أفت مخفتي زنبرو كنتاتن كأوت زحلف صعري حزمتيو نابزي مبصحون كم يتعذب كايوم صبو ياو مزهلة تقلت كاين دها تايو كافي يلعل لازم رأي قداسي مثلا تايو ناي بارتنا ناي ودنا بروجرام 4 بروجرام اللي هو النات مدمري هذا مزيل التحس هاجرهم مهكر التحس قصالنا زلون قبولنتن قصالنتن زلو هاجر منግስት ምህናጽ ይልብል ተዕላማ ናይ ፖለቲካ ፕሮግራም ዳር ካፍቶም ንተቀመጡ ሽቶታት ወይ ግብ እንውለድ ማሓደ ውይይት ይቁጥር ሓደ ልመጸ ምረድዳ ስለዚህ ነዚ መሰረት ገይሩ እዚ ተግባራው ለምግባር ሓደ ኢንስትሩመንት የሀገራው ምክክር ኮሚሽን ማለት እዩ ስለዚህ ብዙሃት ሜቶዶሎጂ ተጠቂሞም በቲናታቶም መስርሕ ከይዶም ላውዚ በጽሖም ለው ስለዚህ እዚ በጣም ወርቃው ማ ዕድል ይላና ልገልጾቶም ለሐለፉ መልእክቲ ማለት ነህና ናዓልና ክብር ለና ናዓልና እሲት ለና ናዓልና ባህል ለና ስለዚህ ሀገራዊ ብልሆነ አውዲ ብናዓልና ማለት ነህና ኢና ክንዝትለለና ነበር ናይ ማንም ናይ ኒዮ ሊበራሊስት ወይ ናይ ኻሊ ተሐሳሰብ አምጪና ይኮነ እንወስድና ስለዚህ ኢትዮጵያውያን ኮፍ ኢሎም ሓደ ከምዚ ዕድል ብዙሕ ግዜ አምሊጡና እዩ ማለት ካብ አጼ ኃይለሥላሴ ደርግ መጥተሎ ካብ ደርግ ላ ያደክ መጥተሎ በፈላይ ያደክ ምን ተባይሱ ምን ለይረዳዲ እና ይልዓጽ ነሩና ምዝና ህዝብና ለውጥ መንግስት ግን ምረደ አይድልና ምንታይ ምንቲ በሓደ መንገድ ክንጓዓዝ ላው የማን ላው ጸጋም ድሕልል ኮይና ክፍተት ክንፈጥሪና ሪሶርስ ክነባኸኒና ትንደል ይኹን ምጽይ ንኽሊ ዋና ዓላምኡ ለተረዳደአ ሃገራዊ ህዝቢ ኣብ ልምዓት ኣብ ፖለቲካ ኣብ ማሕበራዊ ንጡፍ ተሳትፎ ክህልዎ ስለዚህ ልባሁን ዕድላት ክጸብለዎም እዩ ምክንያቱ በባንዲራ እንድሕር ትባስ ኮይንካ በመከላከያ እንድሕር ትባስ ኮይንካ በታሪክ እንድሕር ትባስ ኮይንካ ጸገመለካ ማለት እዩ ስለዚህ ሓባር ለኾነ ዓበይቲ ዛዕባታት ለምዝታይ ስለዚህ ኢትዮጵያውያን ባዕሎም ለባዕሎም ክምኽሩ ከም ዘለዎም ባዕሎም ብናቶም ዓቐን ክኸዱ ከም ዘለዎም ካብኡ ከዓ ኣሳታፍ ምዃኑ ድማ ከም ትልወልካ እዩ ናይ ሃደግ ለምጾ ሕገ መንግስቲ ብዙሓት ኣወንታታት ኣለዎ ግን ድማ ከም ትፈልጦ ብፍላይ ስኻ ትነብሩሉ ከባቢ ወልቃይት ከባቢ ለሎ አብራያ ለሎ በፍላይ ናይ አምሓራ ህዝብ ድማ አይተሳተፍኩን ምክንያቱ ተወሰኑ ሊቃን የሞኡ ነሮም ልብል በትጊዙ ትክክል ነይሩ ኾነ ይኽል ግን ተሳትፎ ናዋዕሉ እንትን ለው ኾነልካ ተሳትፎ ለካ ብውስን ተሳትፎ ለካና ሙሉ ተሳትፎ ክህልዎ ኩሉ ዕድል ረኺቡ ሓሳቡ ገሊጹ ዘን ናይ ሓሳብ ናይ ውይይት ማእኸል ዝገበረ ስለዝኾነ ያው በትል ጀመሮ ትመልእኽቲ ድማ ወሳኒ መልእኽቲ ነይሩ ባይዘወይ ብፍላይ ናይ እዚ ቅርጫት ነበረ ተሪኻየሲ نحنا أنا وهالك التفاعل تخكلي نحنا أنا إثيوبياويان على فخ علنا أدفانتج لنا أنا بتعمي دس ليفل وصيتم
ብጣዕሚ ዓበይቲ ወሰንቲ ዝኾኑ ማለት እንትን ቤንችማርክ ኮይኖምስ ካሊእ ሒዞም ክወፁ ዝኽእሉ ዛዕባታት ክመፁ ይኽእሉ ኢለ ዝሓስብ ስለዚ ምርድዳእ ጌርና ካብኡ ድማ መወዳእታ ድማ ከምቲ ይቅርና ይምባል እና ናይ ዕርቂ ማለት ኣለካ በቃ ኣይተቀያየምና ይገለላልካ ምሽፋንተ ይኾነሲ ብዕርቂ ልውድአሉና ሓድሽ ምዕራፍ ከፊትና ኢትዮጵያውያን ተረዳዲና ኣብቲ ናይ ዓለም ናይ ብልጽግና ኣቲና ተወዳደርቲ ንኾነሉ ዝገብር መድረኽ ኢለ ይገልጸልኒ ኦኬ ሕጅቲ ናይ ብፍላይ ናይ ክልል ናይ ኣምሓራ ቅድም ዘለዓልከ ኣብቲ ናይ ኢህአዴግ ሕገ መንግስቲ ዝኽጸድቅ ከሎ ታይም ነይሮም ሽዑስ ንኣብነት ኣብ ትግራይ እንድሕር ወሲድናስ ሕወሓት ይሳተፍ ተወከልቲ ህዝቢ ትግራይ ተባሂሎም እውን ይሳተፉ ኣብ ካልኦት ክልላት እውን ከምኡ ኦህዴድ ነይሩ ኦነግ እውን ነይሩ ናይ ህዝቢ ተወከልቲ ዝበሃሉ እውን ነይሮም ኣብ ክልል ኣምሓራ ኢህዴን በይኑ ተሳቲፉ ከም ሓደ ከም ፓርቲ እንዲዩ ህዝባዊ ተሳተፍቲ ኣይነበሩን ብዝብል ኢና ናብ ክርክር ከምፅዎ ከለዉ እንደውምስ እቲ የለውን እዮም ካበይ ምፂና ክነሳትፎም ዝበሃል ተላዕለሉ ሕቶሱ እዩ እንደውም እንድሕር ሪኢኻ ነርካ ኮይንካ ፕሮፌሰር መስፍን ወልደማርያምን መለስን ተራኸራኸሩሉ ቪድዮ የለውን ስለዘየለው እዮም ዘይመፁ ኩሎም ኣምሓራይና ዘይኮነስ ኢሎም ዝኾነ ክልል ወይ ማኑ ከባቢና ፀውዕ እዮም ዝጠቕሱ እንዲ ዝብል ነይሩ ኦኬ ሕዚ ኣብዚ ናይ ሕዚ ሃገራዊ ምክክር ከም ትግራይ ከምኡ ኣይተሳተፍናን ዝብል ነገር ሕቶታት ሒዙ ከይመፅእ ከመይ ካ ትዕዘቦ ወይ ከመይ እዩ እቲ ናይ ትግራይ ጉዳይ ምስ እዚ ሃገራዊ ምክክር ኣብ ምንታይ ኩነታት እዩ ዘሎ ተጋሩ ተሳቲፎም ድዮም ኣይተሳተፍናን የለናን ዝበሃል ብሚድያታት እውን ክንገሩ ንሪኦም ኣለናና ንሱ ባዕሉ ከመይ ካ ትዕዘቦ ንስኻ ሕቶኻ ንምምላስ ሕገ መንግስቲ ማእኸል ምግባር የድልየና ይመስለኒ ሕዚ መን እዩ ኣይተሳተፍኩ ኢሉ ኣሎ እዩ ሓደ በመሰረቱ ካብና ፓርቲና ኣብና ውድብና ፍልስፍና እና ምድምር ፍልስፍና ምንት ብሄር ተባሂሉ ልበል ነገር የለ ብሄር ማለት ሲ ናይ ኦሮሞ ጥራሕ ስለልተወከለ ለኦሮሞ ጥራሕ ልውስን ናይ ኣምሓራ ስለልተወከለ ኣምሓራ ናይ ብልጽግና ፓርቲ ኣመራርሓ ለሆነ ልውስኖ ና ኦሮሞ ይኹን ና ቤንሻንጉል ይኹን ልውስኖ ለትግራይ እውን ንጠቅም እዩ ምክንያቱ ኣፕሮቹ ፍልስፍንኡ ከምኡ ስለልኾነ ማለት እዩ ብመሰረቱ ግን من يو عيتساتف كل لغة قمة له ندهر دا نبرح واحد دهر كيد كا خوين كا حقاو النت يقولون هذا بتقراي لازمنا خدنا قري المغنياتو مكريت ملسكو قال ملسكو قال سو خالي جوات ايو حقاو غن يكون بلا ايثيوبيا حق منغستي ناي مرط ابور سريز واحد ስለዚህ አይተመዝገይ ሓደ እዚ ይሁን ወስድ ለና ኦኬ ካልኣይ ትልወልኩሃ ናይ እዚ ልመኽሮ ምክክርሲ لتجراي ون زتكم لتجراي እንዳውም ل50 ዓመት لتጻعነቶ ናይ ህወሓት ለምጽኦ ዘይረብح ካይዳ لእርም ለህዝብ ትግራይ لጠቅም ምዃኑ ድማ ካልኣይ ክንወስድ ንኽእልና ማለት እዩ ምክንያቱ እሱ ኣብልጽግና ሕብረ ብሔራውነት ከሓሊኻ ሃገራዊ ጥቕሚ ፍትሓውነትን ሓቋፋይነትን ስለልኾነ ናይ ኢኮኖሚ ስርዓትና ፖለቲካ ስርዓትና ድማ ከም ትለልኳ ቅቡልነትን ዘላቕነትን ስለልኾነ ካልኣይ ኣብ ትግራይ ለለዋ ፓርቲታት ብጀካ ሳልሳይ ወያነ ይመስለኒ ተጋጊ ብውልቀ ለኣተወለው ገለብልዎ ማለት እሱ እንትን ይኮንኩም ግን መብዛሕትኦም ፓርቲታት ተወኪሎም ለው መፅኦም ለው ለሚትን ገለ እንዳኣክል ተጋርሉ ንኣዲስ ኣበባ ነበርቲ ተጋርሉ ናብነት ኣነ ኣብቲ እንትን ነይረየ ግን ደሞ ብልጽግና ፓርቲ ናባዕሉ እንትን ኣለዎ ካልኣይ ከዓ ኣብቲ 2016 17 ከይድኹ ክማየጡ ተለው እንትን ስለለይ ነበርና ግን ናና ኣለው ወከልቲ ኸማናኡስ ኣለው ተሳቲፎም ማለት እዩ ስለዚ ኣይተወከልኩን ክብል ኣይኽእልን ጉድለት ይነውረዶ ማለት በተሳትፎ አንፃር ፊዚካሊ ምክንያቱ ብዙሕ ግዜ ከባቢ ብዙሓት ግዜ ተመላሊሶም ተዓንቃፋይ መንገዲ ያው ምክንያቱ እንድሕር ዳ ላህዝብ ኣቲኻ ፀገም ትፈልጦ ስለልኾነ ያው ገበኑ ስለልቕላዕ ናባዕሉ ልገበሮ ምክልኻል ኣሎ ነገር ግን ንኣብነት ነበር ጊዜያዊ ምሕዳር ፕሬዚደንት ጌታቸው ረዳ ኣውላለው የሚያየጡ ነይሮም ኣሎ ኣትዮም ሎ ስለዚ ከም ውድብሲ መብዛሕትኦም ትግራይ ከዓ ናይ ህወሓት ኣይኮነትን እዚ ህዝቢ ትግራይ እና ህወሓት ልብል ብሂል ብጣዕሚ ናይ ድሕረትን ናይ ድንቁርናን መግለፂ ስለልኾነ ልኦ ይውክልን ካልኣይ እቲ ልውሰን ውሳነ ለኢትዮጵያውያን ብምልኦም ልጠቅም ስለልኾነ ትግራይ ድማ ኣካል ኢትዮጵያ ስለልኾነት ዝረብሕ እምበር ዝጎድእ የውሊ ስለዚ ሕጋዊ ለሆነ ኣካል ተሳቲፉሎ ሕጋዊ ለሆነ ኣካል ከዓ ባዕሉ ብለምፅኦ ችግር ኣይተሳተፈን ይሄ ኣይተሳተፍኩ እንዶ ክብል ይኽእል ልብል ባይዘወይ እቲ ምስታፍ ናብቲ ሕገ መንግስቲ እውን እሰይ ኮነ እቲ ማተር ልገበሮ ድሕሪኡ ነበሩ ናይ ብስም ነፍጠኛ ልግበሩ ናይ ምድህላል ናይ ምድኻም ካሊእ ፖለቲካታት ስለነበሩ እምበር
ሕገ መንግስቲ እኮ ዝሮ ዝሮ ታይል መሰለ ሕገ መንግስቲ እኮ ተርክኽ ትኽእል ኢኻ ሕገ መንግስቲ ግን በባዕሉ ይድሃልይዎ ለምጾ ነገር የለይ ርእሲ ኣተሓሳስባ ቀንዕና የድሊ ካብ ስርቂ ነፃ ኮይንካ ካብ ኣድልዎ ነፃ ኮይንካ ለውጢ ከተምፅእ ለውጢ ብምምፃእካ ተዓገበ ኣመራርሓ ምህላውን ለምህላውን እምበር ለምንታይ መራሕቲ ሃይማኖት ላብ ስሕተት ይኣቱ ይፈቅድ ይልዓ መፅሓፍ ስለዚ ብተሳትፎ ደረጃ ድማ ደቂ ትግራይ ኣለዉ ይኽለክ ደቂ ትክክለኛ ለትግራይ ልውክሉ ተጋሩ ኢትዮጵያውያን ካብ ጌገኦም ለተምሃሩን ኣብ ቅንዕና ነበሩን ኢትዮጵያውያን ካብ መጀመርያ ለተጋገዩ ኣለዉ ካልኣይ ከም ውድበይ ድማ ለትግራይ ልጠቅም ሓሳብ ኣጀንዳ እምበር ለትግራይ ልጎድእ ሒዙ ከኣቲ ኣይኽእልን ብኣተሓሳስባ ደረጃም ብልተቐመጠ ፕሮግራምና ስትራቴጂ ኣንጻር ልብል ሓሳብ ክብ ይደሊ ማለት እዩ ኦኬ ሕዚቲ ትማሊ ያው ኢትዮጵያ ብምምኽኻር እትጸንዕ ሃገር ብዝብል እዩ እቲ መኽፈቲ ንሓደ ወርሒ ዝቕፅል ዘተታት ክካየድ መኽፈቲ እዩ ትማሊ ተሳሊጡ ኣብቲ ናብ ልዕሊ 4,000 ተሳተፍቲ ከም ዘለዉ ተነጊርና ኣሎ ውሽጢ ዓድን ወፃእን ትካላት ሃይማኖት ኣለዉ ሲቪክ ማሕበራት ኣለዉ ፖለቲካዊ ፓርቲታት ኣለዉ ጽዕንቶ ፈጠት ሰባት ኣለዉ ሽማግለታት ዓዲ ኣለዉ መናእሰይ ኣለዉ ብጾታውን ደቂ ኣንስትዮ ደቂ ተባዕትዮ ዝብል ስብጥር ኣሎ ካብ ኩሎም ክልላት ተውጻጽኡ ኣለዉ ካብ ትግራይ እውን ኣይ ቲንክ ልዕሊ 170 ከም ዘለዉ ክንገር ሰሚዕ ኣለኹ ማለት እዩ ቅድም ክብል እውን ከም ዝገለጽከዮ ኣብ ዝሓለፈ ኣብ ናይ ጌታቸው ረዳ ፕሬዝዳንት እናሃለውን ታደሰ ወረደ እናሃለውን ግዜ ልዕሊ 22 ግዜ ተፈላለዩ መድረኻት ኣሳሊጦም ኣለዮም ምይይጣት ምስተፈላለዩ ኣካላት ኣካይዶም እዮም ጸኒሑ ከዓ ኣብ ኣዲስ ኣበባ ስካላይት ንስኻ ዝተሳተፍካሉ ድማ ብርክት ዝበሉ ተጋሩ ዝርከብሉ ምክክር ተገይሩ እዩ ሶ ብሓፈሻ ሕዚ ኣብዚ ምክክርስ እንታይ ዓይነት ውፅኢት ሒዙ ተዝመጽእ ኢልካ ተስፋ ትገብር ትጽቢት ትገብረሉ ነገር ከታይ እዩ ትጽቢታይ እንታይ መስለካ ጌታቸው እስካብ ሕዚ ክጎትና ልጸንሑ ተረኻት ይኹኑ አንቀፍቲ ልኾኑ ክስተኻኸሉ ልግቦም ከስተኻኽል ኢለ ይጽበ ማለት እዩ ካልኣይ እቲ ምርድዳ ለምሳሌ ሕገ መንግስቲ ንሕርዳእ ልነክእ ኮይኑ ክስተኻኸሉ ልግቦም ከስተኻኸል ኣለዎ ማለት እዩ ስለዚ ዓበይቲ መሰረታዊ ለውጥታት ይጽበነ ለምሳሌ ኣካልላ ለሎ ፀገም ዓብይ መሰረታዊ ፀገም ስለልፈጥር ሎ ኣይናይ መንገዲ ዩቲ ምክንያቱ ስኻ ኣብ መንደር ላ ተሓባእኻ ኣብ ሃይማኖት ኣብ ቋንቋ ኣብ ከባቢ ላ ተሓባእኻ ዕንቅፋት ስለልኾን ሎ ስለዚ እስካብ ሕገ መንግስቲ ናይ ምምሕያሽ ሓሳብ ኣውትፑት ክመጽእ ኢለ ኢልሓስብ ካብኡ ለየስማዕምዑና ተረኻት ኣለዉ ሰባት ብኢንተረስቶም ዝጽሕፍዎም ገሊኦም ከዓንትን ስለዚ ኣብኡ ለ ምስተኻኻል ክህሊ ኢለ ይሓስብ ማለት እዩ ስለዚ ኣብ ኣወቃቅራ ምክንያቱ ኣወዳድባ ብጣዕሚ ወሳኝ እዩ መዋቅር ክስተኻኸል ልግብኦ ክመጽእ እዩ ዋና ኢትዮጵያውያን ካብ ጦርነት ካብ ግጭት ምጽማቕ ወፂኦም ናይ ምርድዳ ባህልና ዓብይ እምነኹርና ከቕምጥ ኢለ ይሓስብ ምክንያቱ ኣብ ምርድዳእ ሞት የለይ ዕንወት የለይ ምንም ጉድኣት የለይ ብሓሳብ ኢኻ ትቃለስ ስለዚ ብሓፈሻ እንታይ ክገብር ክብል ይደሊ ንኢትዮጵያ ዝሓንፀፀቶ አሉ ራእያት ተቀመጡ ራእያት አለው በቲ ማለት ብልጽግና ፓርቲ ተመሪጽ ሎ ካሊ ፓርቲ ለሞጽዩ ድሕር ቀጻል ተመሪጽ ኮይኑ ዞሮ ሕገ መንግስቲ ያውና ኩላና ስለልኸውን ለኢትዮጵያ ካብዚ ህዝለላቶ ለጀመረቶ ጉዕዞ ለፋጥን ማህበራዊ ኢኮኖሚያዊ ሀገረ መንግስት ግንባታ ለሳልጥ ኢትዮጵያውያን በሓደ አረዳዳአ ቋንቋና ተፈላለየ ይኾን ይኽእል ከለርና ተፈላለየ ይኾን ሃይማኖትና ኣብ ስራሕና ግን በሓደ ቋንቋ እንረዳደሉ ይህን ምሂን ተባሂልና ካሊ እዚ ኣብ ዕዳጋ ዓለም እንወዳደረሉ ናይ መፍረያይነት ዓቕምና እንወሰነሉ መሳልል መደላድል ክፍጠር እዩ ኢለ ኢልሓስብ ስለዚ ጫፍናቱ ውፅኢት ድማ እስካብ ሕገ መንግስቲ ናይ ምምሕያሽ ፕሬዚደንሻል ደይኮን ፓርላማ ይቐጽል ብክመጽእ ይኽእል ካብኡ ኣብ ሃይማኖታት ሓሊፎም ለጋጥሙ ብኣኽረርቲ ውልቀ ሰባት ለሎ ገደብ ክግበረሉ ኣብ ሚድያ ለለ ጠቃቅማ ብሙሉኦም ብዙሓት ኣብ ውሽጦም እንትን ስለለለዎም ዋና ግን ኢትዮጵያውያን ኣብ ሓደ ሜይንስትሪም ኣትዮም ለሓበራዊ ልምዓት ማሕበራዊ ኢኮኖሚያዊ ለውጢ ለሓበራዊ ሃገረ መንግስት ግንባታ ለሓበራዊ ክብሪ ናይ ተዓዲ ልምሕላው ለተፈላለዩ ዓበይቲ ፕሮጀክት ልምስራሕ ኣብ ዕዳጋ ዓለም ተወዳደርቲ ክንከውን ብትምህርትና ልሕሽና ክንከውን ኣብ ደገሲ ንሕና ብስደት ለይኮናስ ብሞያና ተቆፀርቲ እንኾነሉ ብሞያ ኤክስፖርት እንኾነሉ ዕድል ልፈጥር ሃዋህው ልፈጥር ካብ ምቅታል ለውፅእ ካብ ሰበስኻ ምብላዕ ለውፅእ ኣውትፑት ክንረክብ ኢና ኢለ ይጽበ ማለት እዩ ኦኬ ጽቡቅ ሕዚ ገሊኦም ሃገራት ተሞክሮ ካልኦት ሃገራት ተሪእናስ ንኣብነት ሩዋንዳ ብ1994 ባቆጻጽራ ኤውሮጳ
I think بناتنا 86 مالتيو ኣብ ሓፂር ግዜ ኣመንጎ ሁቱና ቱትሲ ዝበሃሉ ክልተ ብሄራት እዩ ኣዝዩ ብርክት ዝበለ ሰብ ሃሊቁ ሶ ብኡ ምክንያት ግን ክልቲኦም ብሄረሰባት ሁቱ ኣመንጎ ሁቱን ቱትሲን ዝነበረቲ ምብላዕ ንስንሶም ድሕሪ ብዙሕ ህልቂት ምፍጣሩ ናብ ዕርቂ መጽኦም ብፍላይቶም ተበደልቲ ይቕረ ኢሎም ሕዚ ዘላ ሩዋንዳ እንድሕሪናያስ ኣዝያ ሰላማዊት ትበሃል ሩዋንዳ ፈጢሮም እዮም ጽሬቲ ምዕብልቲ ሰላማዊት ንጎረባብቲ ሃገራት መርኣያ ትኸውን ንሱ ከዓ ሓወልቲ ሰሪሖምሉ እቲ ህልቂት ሰብኣትዩ ጎብኒው ተማሂሩሉ ዝወፅእ ንሳቶም ግን ኦሬዲ ቅረቅረ ተባሂሎም ምንም ዓይነት ነንሐድሕዶም ብሕማቅ ዘይረአ ኣይሉ ዓይነት ዓዲ ፈጢሮም እዮምና ንሶም በዓሉስ ያው በከምዚ ህዝባዊ ዕርቂ ወይ ድማ ምክክር ገይሮም እዮም ናብዚ በጽሖም ዘለውና ሶ ንሕና ግን ክሳብ ሕዚ ብናቶም ደረጃ ኣብ ኢትዮጵያ እንድሕር ኢኻስ ዕጡቅ ምስ ዕጡቅ እዩ ትጸገም ዕጡቅ ምስ ዕጡቅ ጉጅለ ምስ ጉጅለ እምበር በህዝብ ደረጃ ናብ ከምኡ ዝበጽሕናይ ነገር የለም ስለዚህ ናኡ ከይበጽሕናሃ ሰላማዊት ኢትዮጵያ ንምፍጣር ብፍላይ ካብቲ አንቶ ዝጠቀስከ ኣብ ቀረባ እዋን ድማ ካብ ሃይለ ስላሴ እንድሕር ወሲድናስ ደርጊ ንሃይለ ስላሴ ብዕልዋ መንግስቲ ኣውሪድዎም ብዙሕ መጉዳእቲ ኣብጽሕሎም ድሕሪኡ ኣብ ኢትዮጵያ ሙሉ ወተሃደራዊ ስርዓት ተኺሉ ብዙሓት ምሁራት ኢትዮጵያውያን ብዙሓት ንዓዲ ዝጠቕሙ መራሕቲ ሃይማኖት ሓዊሱ ክጭፍጭፍ ጸኒሑ ድሕር ንሕወሓት ኢህዴን ካልኦት ኮታስ ንኢሃፓ መኢሶን ኦር ብዙሓት ዝበሃሉ ዝተዓጠቁን ዘይተዓጠቁን ጉጅለታት ተወዲቦም ይቃለስዎ ነይሮም ሻዕብያ ሓዊሱ ሶ ድሕሪኡ ደርጊ ስርዓት ደርጊ ተገርሲሱ ፍላይ ከም ፓርቲ ኢህዴንና ሕወሓት ኦነግ ነይሩ ጸኒሑ ድሕሪኡ ኣብ ኢትዮጵያ ኢህአዴግ ዝበሃል ፓርቲ መስሪቶም ኦነግ ወፂኡ ምናምን ኮታስ ብዕጥቃው ቃልሲ መጽኡ ኢህአዴግ ሶ ክንድቲ ዝድለ ከምቲ ዝገለጽካዮ ጽቡቕ ሕገ መንግስቲ ዕንቅፋታት ሕማቃት ዘለዎ ከምዚ ዝፈላልዩ ከም አንቀጽ 39 ዓይነት ንዓድኻስ ክብትኑ ዝኽእሉ ነገራት መቕማጥ ቦምብ ባላት ተኾኑ ግን ዝበዝሕ ጽቡቕ ነገር ዘለዎ ኮይኑ ግን ቲ ብወተሃደራዊ ምምጽኦም ፍጹም ዴሞክራሲያዊ ምዃን ኣይኸኣሉን ትካላት ኣብ ምህናጽ ትውልዲ ኣብ መቕራጽ ብዙሕ ነገር ተሪፍዎም እዩ ካብኡ ከዓ ኣብ መንጎ ህዝብታት ዘሎ ምብላዕቲ ዓሌታዊ ዝኾነ ስርዓት ምስቲ ምዃኑ ተሓደ ዓለት ምስቲ ሓደ እዚ ከፋፍልካ ግዛእ ዝበሃል ዓይነት ኣካይዳታት ነይሮምና ስለዚ ትሕዚ ናይ ዝሕዚ ምይይጥ ኤግዛክትሊ በቃ ካብዞም ሕጂ ንጠቕሶም ዘለና ኣውፂስ ከም ሓንቲ ዓዲ ንሓስብ ከም ሓደ ኢትዮጵያዊስ ብሄሩ ብዘይገድስ ኢትዮጵያዊ ምዃኑ ጥራሕ ንዓይ ሓወይ እዩ ሃይማኖቱ ብዘይገድስ ጾታኡ ብዘይገድስ ደረጃ ናብራኡ ብዘይገድስ ደረጃ ትምህርቱ ብዘይገድስ ኢትዮጵያዊ ብምዃኑ ጥራሕ ሓንቲ ዓዲ ኣላትና ሶ ሉዓላዊትን ዝማዕበለትን ዴሞክራሲያዊት ኢትዮጵያ ንምፍጣር ሓቢርና ክንሰርሕና ዝብል ምስሊ ብትክክል ቀሪጹ ሒዙ ይመጽእ ኢልካ ዶ ተኣምን ካልኦት ዕንቅፋታት ተወሰኽቲ ነገራት ድማ ሒዙ ከይመጽእ ቶም ናይ ኢህአዴግ ዝበሃሉ ንኣብነት ግሒጡ ካልኦት ናይ ባዕሉ ሒዙ ክመጽእ ኣይክእልን ዶ ዝብል ነገር ጽቡቕ ሓሳብ ይኻልዒልካ ሕዚ እወ ሒዙ ትክክለኛ ሕቶ ይኻልዒልካና ንምንታይ መስለካ ባህሪ ኣፕሮች መንገዲ ወሳኒ እዩ ሕዚ ና ኢትዮጵያ ናይ ፖለቲካ ፈተና ክልተ ሓይልታት ኣለዉ ብፍላይ ናይ መደመር መንግስት መጽሓፍ በደንብ ድሕሪኢኻ ኮንካ ፍጹም ሓድነት እና ፍጹም ልዩነት ዝበሃሉ ማለት እዩ ፍጹም ሓድነት ላበይ ይኸድ ምስ ኣማራ ክልል ተሒዞም ይሽፍጡ ማለት እዩ ለአማራ ክልል ውክል ኣይኮነን ናይ ልሂቃን ናይ ውሑዳን ልሂቃን ስለዝኾነ ሓንቲ ቋንቋ ያው ሓንቲ ሓደ ሃይማኖት ምናምን ዓይነት ኢሉ ይመጽእ ማለት እዩ ንዚ ልኽተሉ ሰባት ኣለዉ ልርብሹ እዚ 83 ከም ትልወልካዮ ኩሎም ተሓዋዊሮም ምስ ዓረፉ ካብ ኢህአዴግ ልበሃል ከዓ ፍጹም ኣፈላላይ ብሄር ምስ ብሄር ሃይማኖት ምስ ሃይማኖት ቋንቋ ብቋንቋ በቃ ዓርሰ እምነት ክትስእን ልገብር በታን ልኾነ መጽኡ ዘን ውድብ ብልጽግና ታይ ገይሩ ንኽልቲኦም ባላንስ ሒዙ ሴንትሪክ አይዲዮሎጂ ሒዙ መጽኡ ማለት እዩ ሕዚ ብባህሪኡ ሚዛን ሓሊ ይልኸድ እምበር ብስምዒት ናይ ኢህአዴግ ነበረ ገሊፍካ ወይ ድማ አንድነት ሓይሊ ገሊፍካ ልኾን ኣይኾን ንምንታይ መስለካ ሕዚ ባህሪ ሓደ ትምህርቲ ወሲዱ ይልያስ ትምህርቲ ካብ ሕሉፍ ተለይተማሂርካ መጨስ ታይ እንትንለካ ፍልስፍንኡ ተሪኻ የለ ለሓለፈ ጥንክርና ጠንካራ ስራሕቲ ዓቅም ደካማታት ድማ ብለይ ምንም ውልባን መንኮን ለው ክእሮም ኣለዎም ዘን ኩሎም ኢትዮጵያውያን ልሳተፉላ ልማዕበለት ኢትዮጵያ ልደቅና ንዓናን ነውርስ እዩ ስለዚ ትምህርቲ ስለልወሰደ ከይዱ ረእዮ በዓል እኮ ምኽክሩ እኮ ጉያ ይተገበረሉን ስምዒት ይወፀሉን ኢሎም ሚድያ ልገልጹ ሰባት ኣለዉ ለይተሳተፉ ንኣብነት ኢሃፓ ትሆን ይመስለኒ ሕዚ እሱ ካብቶም ናይ አንድነት ሓይሊ ልበሃሉ ተሸንኪሩ ልቐረየ ድሑር ኣካይዳ እዩ ባይዘወ እውነት ልምንገር
ኣብዘ ህዚ ኩሉ ኢትዮጵያውያን ልዝትየሉ ኣቲ ሓሳብ ላይ ገለጸ ኮይኑ ካላይ ለምጾ ነገር የለ ተዚ ኢትዮጵያ ተረዲኡ ወይ ማለት እዩ ስለዚ እወ ከምስ እዩ ምክንያቱ ሚዛናዊ አካይዳ ስለለኸይ 100% ናሰባት ስምዒት እንትን ትገብር ይትኽእል ይውሽቲ ከመንግስቲ ግን ናይ ግድን ንሱ ተዘገርናማ በቃ እንደገና መልሽና ተሓጺብና ናብ ጭቃና ክንኣቲ ሶ ካብ ንኽተሎ ፍልስፍና ካብ ንኽተሎ ስነ ሓሳብ ካብ ዝተቆረጹ ፖሊሲ ስትራቴጂ ካብ ህዚ ዝስርሑ ስራሕቲ ፕሮጀክታት ረእዮም ፍትሓውነቶም ትፈልጥ ኢኻ ማለሲ ኢህአዴግ ታይ ይገብር በይሰርሕ በቃ እንትን ይገብር ነይሩ ህዚ መሰረተ ልምዓት ሓደ ብፓርላማ ጸዲቁ እዩ ለኸይድ ኢህአዴግ ላይ የጸድቅ ነይሩ እንዲዩ ግን ናውዓሉ እንትን ለዎ ኮንትራት ሳብ ኮንትራክተር ምን ይኸውን ከም እንትን ፈልጦ ስለሆነ ሚቴክ ታይ ይገብር ነይሩ ህዳሴ ግድብ ስለንፈልጦ ግን ህዚ ዋና ዓላማው ብልጽግና ውይይት ማዕ ጠረጴዛ ዚያ ስለዚ ኣብዚኣ ድማ ለወርሕ ለአክልኩም ትልወልካየ ተዘትዩ ተፈቲሉ ተጸሚቁሲ አውትፑት ኢትዮጵያውያን ኩሎም ልሳተፍሉ ፋይናሊ ድማ ክትውለል ደለኻ ነው ስለልግምት ዕርቅም ከምጸለዎ ባህል ያ ነዚ ማዕጾዊታ ኮንሎ እዚ ስካፈ ዝነበረ አፕስ ኤንድ ዳውንስ ብጣዕሚ አጸገምቲ ገሊኦም ንኽተብሎም ለብሉ ናይ ውልቀ ሰባት ተፈጻጸሙ እንትን ነዚኦም በቃ ንሓንሳ ንሐዋሩ ነው ይኸሉ እዚ ኢትዮጵያ ሃገርና ላብ ዓሐሸ ምዕራፍ ለምውሳድ ሓቢርና ንስራሕ ልብል ደጉኡለ ለወሎ አውጣሽኡ ለለሎ ምሕረት ይገወረሉ ልብል ወን ክመጽ ይኽእል ኣነ እዚ ከም ሓሳብ መቅረብኩ ዋላ ብትና ውድበይ እንትን ሱም ታሪኻዮስ ይቅር ባህልነት ዕርቂ ይልደልና ከምቱ ስኻት ብለለኻ ኩላና ንሰርሐሉ እሱ ተለገርናማ ውድድርና ለዝኸባቢ ትርእለኻ ብጣዕሚ ሕልኽላኻት ልወጽሐዩ አውሽቲ በሰበስናና ተበላላናማ መጫወቲ ናይ ፈርዖናት ኢና ኮን ማለት እዩ ስለዚ ሓሲብካ አስተንቲንካ ደም ያስልካ ዘውልካውን ተኸደ ይኾነ ከዚ ተዘተኸ መጽ ይስማዕ ማዩ ካውላ ሕገ መንግስት ልغير ለሕገ መንግስት ልغير እዩ ብዕርቅ ልውዳእ ብዕርቅ ክውዳእ እዩ ብንትን ልውዳእና እርግጠኛ የተስኻለል አልከ ሓሳብ ከምኡ ክመጽ እዩ ግን ንሕና ናይ ብዙሕ ዓመት ታሪክ ስለለለና አፈላላያት ክሉ ይኽእሉ እዮም የትም ግዜ መፈላላይ ክሉ እዮም ዋና ግን ናይ አፎሙስ ናይ ተኽስ ግን ክንዓጽለና ምክንያቱ ንሕና በቃ አጥፊና በቃ ወለደና አጥፊልና በቃ መናእሰይ ትግራይ ትርእለኻ እንደ መናእሰይ ጠፊ ማለት የብዝና ህዝኳ ስለዚ እዚ ካልኣይ ተወዳደርቲ ሓይልታት ኣለውና ተፈኻኸርቲ ሓይልታት ኣለውና ንሕና እንትን ይደሊ ህዚ ሓቦ ይድሊ ኒሕ ይድሊ ይሕለፈኒ ምባል ይድሊ ማለት እዩ ስለዚ እቲ ናትካ ለልዓልካዮ ዓብዪ ሓሳብ እሱ ሒዙ እዩ ክመጽእ ልኡል ምምላእ ድማ ካልኦት አካይድታት ካልኦት ምርዳእት ድማ ክህሉ እዮም መንግስቲ ከዓ መንግስቲ ከምሰረተሉ ከዓ ዓበይቲ ኢኒሺየቲቭስ ዓበይቲ ሓሳባት ሒዙ ክመጽእና አይ ሆፕ ትልወልካዮ ትክክለኛ ለልዓልካዮ ሓሳብ ክኸውን ኢለ ሓሳብ ኦኬ ሕጂ ንስኻ ንኣብነት ብፍላይ ሕዚ ኣብ ኣወዳድባ ክልላት ሕዚ ናይ ማለተይ እዚ ብብሔረሰባዊ ማንነት ክኾን ይኽእል እዩ ቋንቋ መሰረት ዝገበረ ክኾን ይኽእል እዩ እንጂ ዝበሃል ነይሩ ሕዚ እሱ ድማ ብጣዕሚ ማለት ተላባዒ ኮይኑ ኢና ረኺብናየና ሕዚ ቀጻሊ ንስኻ ፐርሰናሊ ከም ሓደ ውልቀ ሰብ ካብኡ ወፂኡ ብጂኦግራፊያዊ ሎኬሽን ክኾን ይኽእል እዩ ኦር ብረብሓ ዝተኣሳሰሩ ማሕበረሰብ ሓደ ነቲ ሓደ ብሕማቕ ዝሪኦ ከም ዘይኮነስ ናቱ ቋንቋ ይዛረብ ናቱ እምነቲ ኢመን ኣይ ኢመን ብዘይገድስ ግን በቃ ከም ዝበልናዮ ዓዲ ጽላሎም ሓንቲ ሃገሮም ገይሮም ካብኡ ብረብሓ ብዕዳጋ ዝተኣሳሰሩ ብንግዲ ዝተኣሳሰሩ ብሕርሻ ዝተኣሳሰሩ ክኾኑ ይኽእሉ እዮም ኮታስ ብዙሕ ስኻ ነጋዳይ ትኾንካ ብዙሕ ዝገዝኡ ሰባት የድልዩ ኸዮም ዝዕድጉ የድልዩ ኸዮም ሓረስታይ ትኾንካ እውን ካብቶም ተውፅኦ ናይ ምህርቲ ሕርሻኻ መስኖ ሃሊካ ንኣብነት ኣሕምልትን ፍረምረን እንደም ግዜ ዘይህብ ማለት እዩ ወዲያው ናብ ዕዳጋ ሒዝካ ይወፅኻስ ሙሉእ ዝጠልቡ የድልዩ ኸዮምና በይንኻ ተዓፂኻ ምንባር ኣይትኽእልን ኢኻ ሶ ሕዝቲ ኣወቃቕራ ባዕሉ ትክልላዊ ኣወቃቕራ ባዕሉ ሕዚ ገሊኦም ብንኣብነት ሰሜን ኢትዮጵያ ደቡብ ኢትዮጵያ ኦር ዝኾነ እንተዝበሃል ዝብሉ ኣለዉ ገሊኦም ከዓ ኖ ዝኾነ ካሊእ ዓይነት ነገር ተዝህልዎ እምበር ገለ ዝብሉ ኣለውና ናትካ ድሌት ሕዝኻ ከም ሓደ ሰብ እንታይ ኢኻ ትደሊ እንታይ ዝኾነለይ ትብል እሺ ቅድሚ ላብ ድሌተይ ክነግረካ እንድየ ግን መጀመርያ ግን ክንረዳድ ኣለና ሕዚ ኣት ኖርማል ኮንዲሽን ኣብ ዝተስተኻኸለ ትክክለኛ ስርዓት ብሄር ጸገም ይኾነ ቋንቋ ጸገም ይኾነ ሃይማኖት ጸገም ኮነ ይኽእል لمنتاي مسلكا بوليتيكا محور እዩ ውዳበ እዩ ስለዚህ ፖለቲካ ውዳበ ማሕበር መስፈጠርካ ፈጥርተለኻ መጀመርያ ማሕበረሰብካ ታይ መስል ኢኻ ትምጽእ ኢትዮጵያ ታይ ትመስል ክልላት ታይ መስላ ታይ ታሪኽ ኣለወን ታይ ሓለፍ ኣለወን ታይ ድኽመት ኣለወን ዘን ክትዓውተሉ ደሊ ኢኻ ትገብር ስለዚህ ፖለቲካ ናይ ሓሳብ ስምምዕ እምበር
ናይ እስልምና ሃይማኖት ተኸታይ ስለዝኾነ ክውደብ ለይኽእል ወይ ተተወዲኡ ወይ ድማ ክርስቲያን ወይ ቃሊ እዚ ናይ ድሑራትን ናይ ደናቁርን መጫወት ስለዝኾነ እዩ በቃ ሰብ ዓቕምት ስእን ተሎ ፍትሓዊነት ምዃን ተኣብዮ ተሎ ሰራቀት ኮን ተሎ ታይገብር በቃ ላው ሃይማኖት ያት ማለት እዩ ኣነኮ ኦርቶዶክስ ስለልኾንኩ ወይ ኣነኮ ሙስሊም ስለልኾንኩ ኣነኮ ትግራዋይ ስለልኾንኩ ሄዛ ዓብይ ፀገምና ኣብዚ እዩ ዓብይ ፀገምና እዚ ልፈትሕ ስርዓት መሃለወ እዚ ልፈትሕ ስርዓት መሃለወ ብኢህአዴግ ጊዜ ኣምሃራን ትግራይን ብወልቃይት ኣይፀናይ ኦሮሚያና ሶማሊያ ኣይፀልዩ የመነን ጌታቸው ዋና ግን ናይ መሪሕነት ጉዳይ ኣብ ይግደሉ መሪሕነት ብልተቐመጠ ፖሊሲ ስትራቴጂ ጌታቸው ድሌትካ ሃይማኖትኩን ድሌትካ ብሄርኩን ፍትሕን ግልጋሎት መሃብ لجبرة مع آخر لجبرة ناي جلجالوت مع آخر لجبرة بيروقراطي اللي يخونه سين ناي سيركن ناي نيتورك باترينيج نيتورك بمثل العف كابل على سكاب تحت سلنارة نزيد ماتهم آخرت أنت نقولهم كعتوا تقيمهم هذه كمت الغيل هذه هايمانوت غيركا كتب لي تخلي بهر غيركا هذا قلهم تنديو جن زي الوركاي حمشته مع آخر إثيوبيا مالت هذا أنا بارت وكيل اليوم قد عسى وزي خبل الله كمولك سلال بالكاني سمين إثيوبيا معرا إثيوبيا دو إثيوبيا مع خلي إثيوبيا توهيلو أوشتو جن لمثالي عمرنا تجري حدا دحرد أخوينهم ناكل اليوم قام قايت كمو سينرجي اللي من لا اللي وتوالدهم تزاميدهم لحد اليوم ناكل قام تجرينا لو قام قايو محرنا لو قام قايو حجرا قام قاد ما عجت أم خلتي يوم لخونو يوم محرنا خوين سلالو توهيل له سلازي زي تطوان أنا دسي لني زين بير كان كايله هايمانوت كان كايله قانقا خلنا كايله صراحه قاتسرح بقى مسرت بيركا مالتي زين السوي هوني تتوهيل غعات هذل لوني خي تتوهيلو نعم نتولك اي مسشينا والكايد بحق منغستي ناي تግራይ ኮይኑ بتنبر حق منغستي قدميو كاعطي من اللي كتحيزو نوع على التاريخ اللو مالتي رايا لهم اتهلس مصيوم كلتي يغفلو ملس مصيو ولا أو كل تخفيلو هذه ونندهر هلك رايا حدا من الناس اللي هو ده حدا قانقال له أكادون وبلالو حد من تاي تخفله أجدينا أجديت مالت بناتي جلالسا أنا أي فلي عيفلي حسبني يرني أين أي بحدا تخونه لي تبي أي تكلم أين أي معيلي كاتم تلقى سلازم تللو وانت خونه يغلق أجد ناي بوليتيكينيا تاتجريين بيتهم هزوكو بحد كويهم تلقوا بقى هو وزير لها جيتاچو أنا فتي له خسي وانا كبرخا من النت كاد ما علو ودوت اقبل لك انا جد لا جهات اقبل لك لو الخلكلا كان غير اللي اكسر تقبر تخليها سلازي بجيوغرافي خونا بتي ناي بهرن انتن قانقان مسرت لجبرسي اسو يخونه يتماتر بدحري لله سراقي حساوي عقم له يولو حق منغست يفلط اينب دغت الطال على لوعل سراقي ناي هذا كادري زبلشت يمتيو مغنياتو بوليسي هذا سيل كاسمبل خنقرك تاي غيرهم بروغرامات يقرطو ديرو زي نما جمريا زلاق لمعاتن دغنت مقناسين يلو مزيم سدحركا دغن باسديف لبالس دغنت اند نغبرينا يلو حسب كاوخاس جروز اند ترانسفورميشن نبص هذا بقى سيل كا انت تبعلم برت حاسيو لسرحين مري خلك ادلي سلازي هذه حدا يهارق التقتلو شو يزرنيو بقى على مش لقاش أنا قر مالتي يونيفرسيتي كيركا تجراي سبرويا لا تجراي كون دس دي قبرت تجراي أنا محرها على أنا محرها يونيفرسيتي لمن تاي أزيكو مويا كوي المكنياته هارفارد يونيفرسيتي كيدو لمر للعلم تاعي عاد إنجليز كيدو كندا كيدو على مر لبروفيسور عاد تاعي خوينهم عاد ببير تصر كينكا سلازي لوجيكال خطريات لقا حجن سلطن لغنا بيروقراسي سلاليبلنا دكما امرو انت صمد دما بير سلال حباين بي ولا بتكون يخل ماي انترست جن تلول كوات تكون لي دس يبلني مالتي يوناتي ناقل لي بت اي بايند باي ماي بارتي رول مالتي تردين حزتهم حزي يونيفرسيتي بفلايز بالكيس اب استفلالو يونيفرسيتات نانت انا اديس ابا يونيفرسيتي تمهيره انا بحر دار تمهيره افتي يونيفرسيتينا نامصو ابالات ناي ممل مال بفلايزو 4 زنورو نابنت حوحات بعدين وهديدنا دهلين ناخذوا يكبوا نيرهم مالت متوقع يبوناي ابالنت مالتي دحر ناوسدو توم ناي حوحات
نمينهم مسخالوت نخي ردادو يقبروهم انتنا طلعتهم يم بخمس خي تقربوهم مس انتنا تخيل كهم تكون خايبلوهم توم ناي بعدين ون اوصيم خمو مس انتنا خمس طلعتناهم مس انتنا خي تخدون انتنا خمس غيرهم نايم توب اهديد توم دهدن كوم يبلو ندوم توم ناي دهدن يحشوا خابدو زمص مبزحتهم دحانهم بزح مسكالوت كغانصوس زحشوا ما بنبرني تمكرو معناتينا حجي السم نتايهم كله تمنسي كاو مملمالهم حدا بغزيو تمرتو خي مهار تمرتو خيصنع مس كلهم سلام كيكون عاوز مصو بملوم ايثيوبيان مس كلهم معر مس بحريو مستمچو بهرو اور ሃይማኖቱ ዘይኮነስ ንሱ ባህሪኡ ምስተመቾ ምስኡ ተንቢቡ ዝስምዖ ወይ ደሞ ዓቅሙ ካህንጸሉ ምስ ዝኽእል ምስ ሕሾሰብ ይመሪጹ ክኸድ ዕድልኻ ተወሓቀይ ብፍላይ ዩኒቨርሲቲታት ድማ ብዕድመውን ስለ ዝበሰለ ማለት እዩ ሕቲ ምፍልላይ ንሱ ነቲ ስልጣኖ ምን ዋሕድዮም ወጽዮም ካድረ ክኾንሎም እቲ ሰብውን ተተፈላልዩ ነናይ ባዕሉ አፈላልዮም ናይ ስልጣን ዘመኖም ምን ዋሕድዮም ከም ይገብሩ ነይሮም ወይስ ነቶም መናእሰይ ብትክክል ከምኡ ይጠቅሞም እዩ ኢሎም ስለዛ አምኑ ድዩ ባዕሉቲ ናይ ካድራው ባህሪ ትትሎልኻ ከም ዘሎ ኮይኑቲ በብኸባቢኡ afta ሃይማኖቱን ሕዝት ናይ ሰሎሞን ስርወ መንግስቲ ዝነበረ ሳብ ሃይለ ስላሴ ግዜ ዝመፀ ስርዓት ኦርቶዶክሳዊ ብዝብል ካልኦት ከምኡ ተበዲልና ኢና እና ንሕናውን ቀጻሊ ምናልባት እውን ናይ ሸሪዓ ኩሉ ክህልወና ዛዓዲ ብትናትና እንትን ክትቆጽላለዋ ገለ ዝብሉውን ኣለውና ሕጂ እዚኦም ኩሎም ማለት ከም ዝብላለው ወላ ክሳብ ሕጂስ በሚዲያ ወጽም ባዕሉ ስታ ቆጻጽራ ዝብል ባዕሉ ዚ ንቆጽሮ ንሕና ክንደዚ ዓመተ ምህረት ዝብል ብጣዕሚ ዝድብሮም ኣለው ብግልጺ በሚዲያ ወጽም ዛረው ማለት ተጽኖ ፈጠርታ ኢትዮጵያ ዝፍለጡ ብሽም ጥቅሱ ዓይነት ሰባት ማለት ኢና ሕጂ እዚኦም ኩሎም አታሪቡ ዲዩ ለውጽይት ከም ጸልናቲ ምክክር ሱን ነው ተመልሰይ ምልሰካ ዘለሆ ግን አጥኖት ወሃበሉ ደለ ያደግ ከም ለምንታይ ከም አይገብር ነር ልብል ግን ሰለስተ ምክንያታት ኦብዘርቬሽን ለና አለ ሓደ تا ናይ ሃይማኖት ለልካያ ማከቢሉ ስለላሐስብ ሰለም ኩተጻር ይጥቀመላኒ ይሩይ ለሐስብ ካልአይቲ ተማራይ እንት ናይ ፖለቲካ እንት ትፈልጥ ያው ካዲስ ዩኒቨርሲቲ ስለልተላለ ሓደጋ ከየምጥሉ በስ ምክንያቱ ይሓደግ ይቃወሙ ልክ አኸሙ ንጉስ ማለት ነው ወኸሙ ከይገብሩውን ይፈርህ ነሩ ሳልሳይ ግን በጣም ሓደገኛ ነረ ኣብ ሓደ ናይ ለምሳሌ ጉምሩክ ታሪኻ ተሌ ታሪኻ በካድሬ ይበዲው ወሽበ أنا ديل اللهم سوات فور لينورهم لا توي فلتان غير مثل هالله ስለዚህ ስርዓት ብናቶም ሰንሰለት ዩኒቨርሲቲ ዜጋን ዲለፍሪ ጉምሩክ ድማ ናይ ሽመተለ ኮይኑ ናይ ውድድር ቦታ እዩ እና ባይዘወይ በልኸዱ ሰዋት ለው ቶም ለኸዱ ለትሪኦም ተለኻ ናይ ሓደ ከባቢ እዮም መብዛሕትኦም ስለዚህ እዚ ሰለስቲኡ ልምጥቃም እዩ ነይሩ ተኸምሉ ገብሮ እዚ ኣብቲ ምውዳብ ገለ ኢንተረስ ለለዎ መቸስ ፖለቲካ ክትብሎ ይትኽእል እንዲኻ ክውደብ የተይሉ በመስራሕ ከፍቲ ዩኒቨርሲቲ ወፃ ኸይዱ بقول له تودي وانت نسرح تخوينو صقم يولي كلاي بوليتيكالي خالي نتي مستمهارن سرعات دما ترب شكا متس حلافነት ስለተወሰደ ተቆጣጣረ ለካ ዋና ግን ናይ ዩኒቨርሲቲ ተማራይ ይዘማ ይሁን ብልጽግና ይሁን አባል ይሁን አውድድር ማዕረግ ሆነሎ ይሱ ይሆነሎ ህዝዚ ከቅርድ እዩ هذا اللي من تعمل لك انا اوبتيمستيكيه تسفى قبل هون نجارات الامن بس ميستيك بمنم تعمر بالليله انت نبلي اللي من تعمل لك هذه تحسيولو ديزاين تغيرو ببي كابي لا لكن خيل مالت يادق 50 عامات قال قديفنا نديرو مازن 50 عامات بلا ندل هذه نغرك مالتيو اسك 20 40 ምናምን አለው ስለዚህ እዚኦም ድማ በብ ዋኖም ክትጎርሉ ግቦም ላ ተገበረ ይኸር ስለለሎ ካላይ ኦፍ ኮርስ هذه አመራርሃ ሰራ ገለ خليل ከም ስርዓት ግድ ያደገ ሳይል ነው ግራንድ ኮራፕሽን የለ ምናምን የለ ግን መርከብ ላሰረከለው አልካ ህዳሴ ግድብ ላክ ላሰረከለው አልካ ተገሊጹ በዛ هذه ለምንታይ ፕሮጀክት ሽሩሕለት ይልካ እስቲ ገቢ ኣብ ስሩሕ ስለልዑ ለይምበር ትገንዘብ ያው እንትን እዩ ስለዚህ ወይ ያለጋገች ለምንታይ ግን በሓደ ለይቲ ድኽመት ይኽእል እዩ ኖ ብዙሓት ፕሮጀክታት እዚ ታይም ልግበር እዚ ምስተስማዕ ማዕኻ ፕሮግራም ጥቅለሉ ፕሮግራም ጥቅለሉ እዮም ፕሮጀክት ብልኾኑ ድማ ፕሮጀክት ዘን ኤቢላተው ሃልነው ዓለም ሲያመት ዋይዎም ልላው ንምልከቶ ለኾዱ ኮዲዮም ህዝብ ዝተኻሉ ግቦም ሓፈሻው ዳይናሚዝም ከም ጥልኸል ከዓ ልክ ከም ሕገ መንግስቲ ምን ካል ድማ በሊ ለአሁነት አንቀጽ 39 እዚ አይ ኤክስፔክት በቃ ክስረዝ ይልጽባና لمنتا مسلك it is a driving force separate لمغبار لدفافع حيل driving ስለለገብረካ ማለት እዩ لمنتا ይትብተን ዓለም በቴክኖሎጂ ተአሰሰረሉ ናይ መምራት ዓመቱ ተስፈልግ ግዜ لمنتا ይትብተን ስለዚህ هذا አንቀ 39 አነ ከም ሓደ እንትን ከተረፈሉ ይላል ካላይ
ኣብቲ ሕገ መንግስቲ ትሪኦ ክትግምግሞ ተለኻ ፖሊስና ስትራቴጂና ኢህአዴግ ልተፃዕኖ ነገር ኣሎ ቅድሚ ህዝም ዲስከስ ጌርና ነርና ፋና ተስተውፅኢካ ኖ ከምኡ ንበሃል የለይ ፖሊሲ ምስ ተመረፅካ ኢኻ ተውፅኦ መወዳደሪ ኢኻ ሕገ መንግስቲ ግን ናኩላና ናኩሎም ሃይማኖት ናኩሎም ካልኣይ ኣብ ባንዴራ ለለው ጅምብርለ በቃ ክስተኻኸል ኣለዎ ኣነ ሰለስቲኡ እንትን ኮነ ታይ ግን ፀጊምና መስለካ ካብ ሃፀይ ዮሃንስ ጀሚሩ ንናባዕሉ እንትን ላለጠፈ ኖ ባንዴራ ትልጥፈሉ ገለለ ይኾነስ ቀዋሚ ክኾን ኣለዎ ህዝብ እስኻ ብባንዴራ ትበኣስ ዲኻ ስተሓሓስ ብባንዴራ ትበኣስ በፍጹም ምልክት ስርኸ ባንዴራ ሲ በቃ ምንም እንትን ክብር እንዲሁ ኣኽብር ሃገርካ ስራሕ ተይሰረቕካ ኣገልግል ህዝብ ኣገልግል ለውጥ ኣምፅእ እምበር ዘመናዊ ቴክኖሎጂ ወንን ሓደ እንትን ንክትሰርሕ ሰዓታት ላወሰድካ ድልያንስ ላፈጠርካ ዓድኻ ምውድዳር ላኸልክልካ ላሰረቅካ ላባዕልካስ ኣብ ባንዴራ ትሕባእ ስለዚ ከምዚኦም ዝበሉ ነገራት ክእሮም ኣለዎም ዘን مستعرمه كلهم تسمع من حق الخدمه بحق التعس بزيلات ነገር ማለት እዩ ባይዞይ እቲ ናይ ሎው ኢንፎርስመንት ዓቕምና ላወሰኸስ ለልኸድሎ ድሕረዚ ከረውም ካለ ከራይም ከረው ይኾን ምክንያቱ ባንዴራ እዚ ኣያና ኢትዮጵያውያን ተባሂላ ድሕር ተወሲናሲ በምንም ተኣምርስካ ክብሪ ተጉዲፍካ ልኡል ምጥንትን ትወስደለካ ግን ያው መንግስት ካለ ስለልኾነ ልኡኽ ኢሉ ስለልመፅሎ ስለዚ ዓብይ ሆ ተስፋ ዓብይ ምምሕያሻት ከም ዜጋ ንኾርዐሉ ዝናይ فرعونات سيرا بهيمان بخبابي بناي وجه الغحين راكب لجبرنا له بتينا نوصل العقمي ملعلق مسيلة بتخكل الحسن صبغ موكا بهاجراوي مخكر كوميشن حلف لنا وتوم زول كايم نجارات كلهم سلامة وبزخنا ملكو خزازة متصفى نجبر مخناتهم صباح ندكنا نركبهم عديك تلونا تعدين صدمة خمس زول كايو تكنولوجي زوننات مهارات مناقصي زوننات فلاتاتنا عدهم زحاسبوا كلهم من الناي خمس ناي كل الحزي ناي بعلن حق منقصي صندوق علامة منامنا هاللي ون هاجرات مثلا تفتيرن مدمن انت راح زدالو تا عدي تا ماخل تفرس زولو زي خونس نو تا ماخل عدي اتواصلنا لهم تا ماخل عدي دمن ازهانصو مودما بابا ازخرعو زحغوسولا بتاريخ ولدهم بحغوتاتهم مخعنا ينصانت ملكت زلو عدي مستمخانا كله نعو كله زركو مناقصي وي حصانات مقصالي تسريحلو خمو عينت ነገር ግና ندلي مسايت قبر صادق قبر مدهن اب ይህን መሄንና ብዝተፈላለዩ ዛዕባታት እናልዓልና ንመያየጥ ይህን መሄን ንባህል ዘለና ክቡራት ተኸታተልቲ ሕዝቡን ምሳና ጽንሑ ኣብ ትግራይ ሕዝታይ እዩ ዘሎ ትግራይ ብጣዕሚ ሕዚ ናይ ግፋ መናእሰይ ዝበሃል ንውሕ ዝበሉ ግዜያት ወዲኡ ክሳብ ሕዚ ኣሎ መራሕቲ ሃይማኖት ዝበሃሉ ጳጳሳት ክሳብ ምእሳር እውን ተበፂሑለና እቲ ኣብ ትግራይ ዘሎ ሓይሊ ትጉጅለንሱ ካብቲ ናይ መንግስታዊ ነቲ ህዝቢ እውን ሒዙስ ይንፅሎ እዩ ዘሎ ብዝሓለፉ 10 ዓመታት ክትብሎ ትኽእል ክልተ ግዜ ምርጫ ኣብ ኢትዮጵያ ተገሪሱ ኣብ ካብ ክልቲኦም ነፃ ናይ ጎቲትካ ናይ ምውሳድ ነቲ ህዝቢ ካብ ማእኸል ካብ ፌደሬሽን ምክር ቤት ዝነበረት ኣፈ ጉባኤ ዝነበረት ጀሚሩስ ካልኦቶም እውን ኩሎም ሰበስልጣን እናወሰድካ ካብ ፖለቲካ ተጓኒና ካብ ማእኸል ዓዲ ናይ ምባልና ኣረ ንዑ እተውና ማእኸል ዓዲ ክበሃል ከሎንቲ ኣብ ምርጫው በሎ እቲ ሃገራዊ ምክክሩ በሎ ገለወሎ ኩሉ ምኻድ ጥራሕ በጀት ሃቡና ድሕሪኡ በዚ በጀት እዚ ጌርና ብረታት عتقنا جزينا خنوق أكمنا مسكورة بابتها هجرات نشرخ لنا جلس بال زمثل نجارلونا توت خيدين السوق خيدون تهزبين عبي ينام تاي يزوس دزلو زم سبات كمعزيهم يعقلنا زولو عبيت سباتهم بعد ما بتمكرون عبيتهم بزح لم دزلوهم سباتهمنا مزخلو التأساسي الكاسي نتهزبي كما أخل عدنا نتصلو حزق قدم حزي كاب زخنا بوتا حق يتفنقلو يبهال نيرو حزق خاب تقراي نتفنقلنا دساباي متصلو من اسي تمنسي تخكلو هيوتن خد حنت زلو ممارسين سيو ግን ካብ መቐለ ይኹን ካብ ካልኦት ከባቢታት ትግራይና አዲስ አበባ ምምጻእ ብዝሕዚ በቲ ናብራ አንጻር ክትብልኦ ድማ ንሕና ብዙኺና ይኸብደና ኖርማሊና ኦሬዲ ተፈናቂሉ ይዝመጽእ ዘሎ ግን ተፈናቅሎ ዘሎ ህይወቱ ከትርፍ እዩ አትሊስት بنابرا ቸግርኒ ግን ህይወተይ ከትርፍ ዝብሉና ምክንያቱም ናብ ሕክምና ምስ ኸዱ ሰባት ካብ ሕክምና መድሓኒት ክገዝኡ ምስ ወፁ ኣብ ዓራት ኣድሚት ዝገበሩ ወሰብ እናሃለዉ ኩሉስ መድሓኒት ክወፁ ምስ ገዝኡ እዮም ገፊፎም ይኸደለው ኣብ ጸበል ኣብ ናይ ኣብነት ትምህርት ቤታት ኩሉ ኸይተረፈ ቅን ያቋቋም ወይ ካልኦት ነገር ድጓማ ዋስእቲ ዝማሃርሉ ከባቢ ዘለዎ ኩሉ ኸይተረፈ ሓረስቶት ነጋዶ ንዕዳጋ ምስ ከደሰ ቡዕሎኡ እናተረፍካስ ቤተሰቡ ኸይፈለጡ ናሃቱ ድሌትን ፍቃደኝነትን حتى كمودما بزي عقدو ادوك مساسرو كله خم زلو زوسدوم عينتنا سو تايو زغبر زلو تايو علامهم زمسبات كمጨረሻው ድሕርዚኸ ታይክነ ትርፍ ታይክነ خصብ ኢሎም እዮም ጽቡቅ ያው ትግራይ ከመየሎ ልብል ትግራይ ሰላም የለ ያዚ ማለት አጸጋም ልሆነ እውነታት ያለላ ግን ምግፋፍሲ هذه ስለ ኩላህና
ናይ ሓበሬታ ናይ ምፃ ዓቕሚ ስለልዓበየ እምበር ህወሓት ካብ የካቲት 1997 ዓመተ ምህረት ሒዙ ገፊፉ ንምንታይ መሳፍንቲ ገፊፉ ቀቲሉ እዩ ተቃውሞ ሰባት ዓፊን እዩ ምሁራት ዓፊን እዩ ማለት ግፋሲ መልክዑ ይልፈላለን በህዝቢ ትግራይ ገፊፉ እዩ ያውለካ ደለ ማለት በየኸባቢው ትጠይቅ ወልቃይት ክንደይ ሰብ ተዓፊኑ ትፈልጥ ይኻስኻ ዓረብ ትግራይ ስለዚ ህወሓት በባህሪኡ ገፋፊ እዩ በቃ ዲሞክራሲ ስለለየ هذا اللي من تاي خم أمتي وجدت مسارته ل50 عامات هذو تجرين هو حتى حدا يوم لا يقارن نايدم بوليتيكا يرامد نيرو مكناتو نا واحد بوليتيكا نادم بوليتيكا كوا حليفو ناخذ بوليتيكا تلي غوينو لهزب لتقم ما تهزو إثيوبيا لمعاتات موصيوم انديوم حدا سيستم لعكن بقصالنت مرغغاط امبر بحاول مطفا يكون سومنا على الغاح انديز عدل تشكمته سلنفلتو ስለዚህ ፍርቁ ክልተ ኢድ ለሰረቅካ ሓደ ኢድ ወይ ርብዕ ሓደ ሰርባዕተ ለሃብካ ልበሃል የለን ስለዚህ ባህሪኡ ስሪቱ ፀረ ዲሞክራሲ ዝጉጅለ ፀረ ዲሞክራሲ ምዃኑ እስኻትር ኣለኻ ኣነር ኣለኹ በየጊዜኡ ላተገማምዐ ምንም ሕዚ ልዋዕሎም በቃ ከምዚ ና ኢስት ኣፍሪካ ገለ ክብሉ ዘለዉ ሓደ ግዜሲ ገለ ከም ማሓድር ኮ ይኽእል ባይዘው ወይ ብትኽክለኛ ሓቂ ነዘራረብ ተተሂልና እሱ ከም ማሓድር ልኽእል በቃ ቀውስ እዩ እግርግር ስለዚህ ህዝቢ ምግፋፍ ንምንታይ ምፅኢት የልካ ህዝቢ ትግራይ ካብኡ ስለልተፈለዮ እቲ ግዜያዊ ምምሕዳር ለክልቲኦም ለፍረሶም ክነግረካ ማለት እዩ ህዚ ሰብ ገለገለ ይብል እንዲሁ ለውጢ ክመፅእ ምስ ጀመረ የፍሪሶም ቶም ግዜያዊ ምሕዳር ኮ ልውተ ልጥምዕዎ ማለት እዩ ጌታቸው ልውተ ልምቸውሉ በቃ ህወሓት ምናምን ኢሎም ከምዚ ልወልቃዮ ተተብሉ ለጌታቸው አይነሆይ ለጀነራል ታደሰ ለይነሆይ እዞም ሰባት لو تخمس جميرهم ذا دفعت فرنسية لوا دفعت فرنسية دم عليه تحدري كندي دكول تقبلوا عادز جتي وانا عاوزين هاي تجالات عينتو تراخم ميدال وجحوز إسلا الغنا أفاقوا سلا البلا خعفنا له ومالتي الأبهاري تمليسو قال أي عفتي بيدهم لجمروا وسمين الزت عام كندي من إسير جيفو رأيك خمس عامات دو بزي بعلها طلعت فتر مس إرترا طلعت فتر مس حارات طلعت فتر مس عفار طلعت فتر مس إثيوبيا من قصة بعث توقع مليس كان دجنا سوء تبل إن دجنا غالي من أسيت مس عدد لا يقارن عدد نايدم بوليتيكا لبلن اللصيو حار مليس كاتاي تبل من سوءات كودا سدرا سوءات القلوم سينهم الحكمهم سينهم تريهم نيرك عمس يلعل نيرهم كوت أمينا سقالهم لتوهالي لسرق قطافي خادرك ويلو سجى لو أمسي جنزب سوهافتي دكنا تقولي أمي لهم لمس وسجى لسرق سلازي توانا زي خال عين تنوش نخلينا سالساي تاي تجمير مشلك لمن تاي علامات وادينا مصر مين تتبت يلا تجراي نعرف تجراي تحتي أنا روسي إناتو رايم هزلت محايشة نجرلو موتيو ميلينات زيغاتاتنا تفنقيلهم مالت عرشهم كيلهم لخالي الخول نور مالتي سنا امرو محبرسبنا تغوديو مس ኢትዮጵያ رأي زم نسرح له لمعاتات كسرح لا تجب اسينا صوت يجميروت محبرسب لمنتاي دقنا مويتهم ስለዚህ ان كلن ናይ ልጌታቸው ረዳ ለቀጣጢሎም ወንወርና ለውጥ ዋላ ዳሪ ሓንሽሽ ወመሊኦም ነው ምኻደም እዚ ምስ መፀታ ይመጽ ተነቀልና መሰረት ስርወ መንግስትና ተነቀለ هذه كهنا تلدم على قصالي ولد ولا تحاسيو تتخيل سرعات دقوم او دغب زمناوي بتمرتي مهارو يو ودعها عاوزي بصريت لي حلو تمرتي نفس غداي يلصو انره بايزو تمرت تكتليهم على انت مثلك انا من ما يخيل كودادر يخيل فيدلات استغايله صحفي قال تام خوندا ስለዚህ እሶም እንደገና የቴክኖሎጂ ለአክሰስ ነውም መጥቶም ታይም ገሩኻ ክመርሑ ያዝዚ ተበጣጥሱ ስለዚህ እዚ ናይ ነውሕ ግዜ ነበረ ትግራይ ሒስካ ኢትዮጵያ ሒስካ ስለልፈረሶም ታገውረለዎም ላፍታ ናይ 50 ዓመት ልምዶም ላፍታ ናይ ምጭቋን ክመጸለዎም ዳር ጋለብት ካለዎም አብልሉ አጆኻ ለካ እንዶ ማይሉ ቋጽር ይሆነይ ለዋሉ ላ ሓደ ጋለ እትዩ ስለዚህ እዚ አገሮም ሰራዊት ለና በማዕበል العلوم እንዲዮም ገፊፎም ፍትቅድ ማህዘል ለሪኻ የዝ ሁሉ አውዚ ገዲፎም ላኸዱ حقن مزراف تحزن بايزوي ملستلو صوم برايسة ينيرهم ناتهم مرحتم مغلا ما نسيجن زم حرا أول ديا أنا لين مرداتها بتريفهم بقى حاويهم وهم أو زي فيدرال سر سنة أنا قرر نبغى ما مالتيو بقى حاويهم مسوي غيرهم يوم تانيهم خوري تغيروا مالتيو سلازي
كنتو اتو البحال لكنتو علامة لتجبت كند فرط أفلي العلامة من إسا تجري رديفو زين هذي تجري نو سمر مار جميرو نو جميرو تري أن لا هذه هاي نجاد اللي ولا هذه عفنا كي شرارف لتمالئ عفنا ملو بملو عفنا المقباري الكايد له قال أي تي لسدات دماء توم لا يدقفوا سدات يلدلي زي قلت أصلا الخنا توم لا يدقفوا أو خينهم أو استاكل كابل خونو تأثيرهم تواهيلهم لمحارسة ناي سو أو مسته تاعتي قوات اللي يلدل مالتيو سلازي قوات دماء قدنيو مالتي مغنياتو هاغورس للخنا سلازي تجراي عين مرفوع لطفقه بقى تا تجراين هزو تجراين حوحتن حدا يلبال حوحت جين لب لله ولا استوعب سي 2010 تاعي كأرات كيلو توصلوا بوليتيكي اوكي قد ما زاني صايد اسكسكرنا هنا بزي بوليتيكاو سعرت اندحر تسعركا وتادراوي عتا سعركا مليسكا كيد كالا بوليتيكا عندنا تمليساني راتا بوليتيكا مالت لكل بلطقم وعل سلام بريتوريا متاع لا عادت الله خير رغوا له سلازي هذه كلتا نغير تغنيعوم مزوم قال بالعل صعنتهم 4 كيلو خملاس يوتي حدا كنت حلمي مالتيو قال اي خا السراويت راو غنو غيريلو حيل لني لخا انا مدرع جن سراويت تاي مسلكا وشتو እንኳን ተህዝል ገፉ ወለው ተውለለሲ እዛ ኳህ ትጀምር ተመሬትና ላይ ሃውና አንበር አይን ዋጋ አይልዎም እዚ ፎልት ኮንክሪት ሆነ መረዳት አለና ደና በማዓቱ ላፈረሰ ይመጥሎ ስለዚህ ካም መሰረቱ ትይዙ هذا ታና እንድምድም ለኸነ መስልካ ጌታቸው ህዋህት መንግስት ዲኻ ክፍቱሎ ይትኸሊ ፖለቲካ ፓርቲ ክፍቱሎ ይትኸሊ هذه ታዩ ግን ኢትዮጵያ هذه አማን ስለሆነ አሚኑ ወንበር ገርፈጥ ለሆነ ምንም ክንድ ፍረጥ አፍላአክል ዲሞክራሲ ጫና ላይ ሁሉ ና ፖለቲካ መርህ ላይ ሁሉ ናአብነት አነ ብላአመን ኩሉ እስካ መወዳታ ይቀለስ እንበር ለተቃየሩ ከም ነፍሕቴ ነበር ረዮም ቶም ካድሮም ትማሊ ካሊ ማሊያ ለቢሶም መንእሰይ ትግራይ ላወዱ ጸኒሖም ሰዛ አግልብጥ ኢሎምስ በቃ ተዓዘቦም ዝሮዝረት ዕዝቱ ወስድ ማለት ኖ ፖለቲካ እንድህር አሚን ካሉ ተከለኛ ተኺንካ ትውድ ወይ ሪፎርም ተገበረው ውሽጥኻ እዚ ግን سساي شوعات اللي جمر من بلا سبعة شوعات تسعة سلستي هذا لا جانا هذا وش طبعا متأمن يلي هاتورنا اللي يجمروا واتا مالت كوح بيلهم كهدنا قصو وكما خفطروا مو وعوات خرخول دلي وين هاوش طبعا لو ليدوليو يا أهلنا بقى منهم نمتانا يروح علي شيء عدنا يا تدر عدنا مس من قصنا القص اللولس للوهم سلازي غانغستر جروب يقول الله تقرأ هذه بقى مالت مسوخ عاريخ هذه دركي جل زنابي يوقعن له سلازي سخال هزي دحرت حل خون كاس من تزو خيل كاي تردا دايدا من تزو خيل كا انت نيت وليدا تلي خوين ግን በጀተም ጽሞ ከምትል ወልካየ ዕጥቅ ገዝየ ከብለካየ ነው እሱ ማይ ቋጥሪ ናይ ኢትዮጵያ መንግስቲ ልዕልዚ 100 ዕጽፊ खाሊ ሓሲቡ ይሰርሕ እንበር ባይዘለኦም ህዝብ ከምንትን ንሪኦም ነገር የለ እመነነት ህዝብ ስለልብል መንግስቲ ኢትዮጵያ ትልውሎ እንበር ልዑኽሊ ኻድ ልብል ለህዝብ ማእኸል ስለልገበረ እንበር ሶምራ አሞታይ በደም ለተጨማለቁ በደም ለሰخሩ ሰባሲ ታቀመጡለም በአሰርካ يوم ለኮዝ ምንም እንትን ተብሎ ነገር የለ ስለዚህ ደሃር መጥቶ ንخل ላዕርቅህ መጥሎ መፍትሄ ሐሳባት ትውለም ከመፍትሄ ሐሳባት ትውለም መፍትሄ ሐሳብ ታይብል መስለካ هذه ክልቲኦም እንትን ክነኺዶም ለና ሓደ ሶፍትዌር እንጥቀመለና ቲ ናይ ተሐሳስባ ናይ ሰላም ናይ ዕርቅ ንብሎም ሶም ክመጥለው አነ ለዝጉጅለት አይሉሎ ምስ መንግስት ኢትዮጵያ ይረዳ ይተዓረቅ هذه سالسة عدي أساسا عدي قال سالسة عدي حاول أتول كمبر بقى عد تعدي الكال حد خلطة تركبت كمبر كله روحوا إلى حلي قندو ما فتاوي قال هون عد أنت هذه تلها شيخ زريعة أنت مخد بس من قصتي شيبها مرد لا يكور بقى مرد لا غيرهم زيزوهم حرقوا لهم مالتيو جين زي خالي إخواني خليندي تهزبن بخيل الله لمن تاي كبل الله هزب تقراي هذه لمن تاي لبل حرماتي كلهم استغلي لمن تاي يوم هذه هزب تقراي سلا الحالي يوم انا سيل قفلو هزب تقراي لو وقع له لقد له منديو ገንዘብ ለሰደሉ መንዲ መብራት ለሰደሉ መንዲዩ ተሌለ خفتሉ መንዲዩ ሁሉ እንትን ለምጾ መድኃኒት ምን ይልዎ ነዳድ ምን ይልዎ ነይሩ መንግስት ኢትዮጵያ ሆነ ዲዩ ታይሉ መንግስት ኢትዮጵያ ለህዝብ ትግራይ هذه እሱ ፎሊ ይርዱ አለዎት እዚ እዚ ጉጅለ እዚ ካንሰር ለሆነ ጉጅለ ስለልሆነ በዓርሰ ምትሓት ተሳቀየ ጉጅለ ስለልሆነ ሰራቀ ስለልሆነ ለህዝብ ትግራይ ከም ለይጠቅም ከአምን ለው ሓደ መንአሰይ ትግራይ ክወጽለዎም ችግር ይውልን ኃይል ሰላም እንደ ይመጽ እንደላ ወታይ ጸገም ነው ከንዲያውን ካላው ደገም ስዳት ምስ ኮይኖም ጸላዮም ከጥፈለዎ ካላይቶም መንአሰይ ህዝብ ክንወርዶም ይንخيل ጌታ መስለካ ተማሂሮም ሐሳብ ነይሩዎም ክሰርሕ ኢሎም ግን ብስምዒት ብሽወዳ ስለለእትዮም ሶም ለሴፍ ክኾነለዎም ማለት እዩ ካላይ زوناي تقامتي ማለት ተፈኻኸርቲ ሓይልታት ትብሎም ኩሉ ፈላላዮም ገዲፎም ላ ሓደ ክመጽሎ
هذا خم إسراء لغونو بارتات من تتقرأي ربح هذا من تابع حدا ليس روحي الكام محتاج لدلي مثلا أو زي تري يوم بزح قدري أو يخون الله بخدونه معلته تتصوي عم تحدنه على الإنترست يمس تحدنه على الإنترست يمس سلازم خم تجارو حدث لا إثيوبيا من صوم مس إثيوبيا مخانم سيدة سيفن إحنا مسوينا نبنيرنا بسجع دجنا هذه يونيت خمس له يونيتين دهر حاليو حايركا يا تايجي خبرة تتراي علني لقال قولوا النورو لصرحنا رسبي كلنا ونورنا لنا بوزي من قد جرم كلاي من فيدرال دما تلي جمرو ناي سلام قصل اللوا كاوجن أو لا على خيل كتعم تليقين خاء من تهلك يا ويجد إنه هاجر قصل اللوا هزو قصل اللوا هزو تجراي بنتم تحجزوا ما تحجز خوني ولا نزي هذا تحد بريك التجارة نجار هزو تجراي لتلوتي تردي ويو تشويدنا هنا اليزي زي عفق جزء من النجارة يبقى تتخادرين نجرم لهذا علوم مرة راح أكون بيلون كوريدونكو نايتقالي نايتابع مع حضرتي إن بالله نايلهم بقى كده يندلني لهم تغير كله ياو يتغير مكنياتو أفتخابا بيخان تنقل كلاي إتي جففكو تايدو مرجعها كله حجاوي خلي بينا من قديس وحن كوكو موت كم لي قرت حتى تنتقلكو كم يجر كها حجاوي ليك وانا كن دفرت أفتح كل علامة اللي يقولوا ما أنا أسيل خدت كتلة تجادي اللي خاستي يوم تون ده يومنا نانكت خبرك قال له كي تاچو تردي كماسك شفن لو كل حقاو زي خونس كل حزب تግራይ لطقم ربحا كبر لمص انا كيدخ قلس ምክንያቱ ዝለ ስለልኾነ እዞም ሰባት ግን ለህዝብ ትግራይ ልጠቅም ካብ መጀመርያ ለሐሳብ ይኖሮም ሓደ ግዜ ይጽርፍዎ ሓደ ግዜ እኽሊ ይኽልዎ ርዳታ ሓደ ግዜ የጻልዎ ካብ አመል ሚሎም ያጋዲሎም ይቅትልዎ ካብ መሊሶም ብትስም ስዋዓት ከዓይነግድሉ ስለዚህ ህዝብና ኩሓዘንተኛ ኮይኑ ጌታቸው ከመይ ልስራስቲ ደቁ መላምል ደቁ ሲኑ ሞምንም ተአክል እንትን ለይውሉ ስለዚህ እዚኦም ብሙሉኦም ካብ ስምዒት ምጻእ የድሊ ይብላና እዛ አነ ስምዒት አው ኮይነ በቃ እንትን ተወልኩሲ ኖ በቃ ሂደት እንዲዩ አጋጢሙ ትምህርቱ ወሲድና ላብ ሓደ ለመጸሉ ንሳቶም ከዓ ገለል ልውልሉ ወይ ተቃተዋሂዶም ይምጽይስሩ ተለኾነ ግን ህዝብ ትግራይ ላ ገፈፍካ ምንም ስድሩላ ለኸይድ ይሆነ ይወለከድሊ ማለት እንትን ለሙሳድ ለስቀልልዩ ትዕግስት መንግስት ኢትዮጵያ ግን ጦርነት ተላዕሉ ማን ይሐርስ ጌታቸው ኣብ ትግራይ እስቲ من تمرت تالتجمرت تمرت تقصل دتخن سون كحبو يوم تفلتي قبل كريستيان كوينوم يوم كتقصو اتمرتيت كوينوم يوم كتقصو مسجد كوينوم يوم كتقصو مكنياتو لمنتاي سنكو قاموت هزي مسجد يفوريسو بتكريستيان يفوريسو تمرتيت يفوريسو مكنياتو هوحت ببار يلو تردو سب قمار لጫወት سب كارتا كهوحت ياش لمنن ማለት ቁማር ያው ገዛኻ ከተጥፉ ወደ ንብረት ካስካብ ደክ ካለት ስኒላ ጨዋታውም ና ፖለቲካ ጨዋታውም ታዕሚል ወረደ ይወቅ ታር ሰረቅቲ تريال خاورك تقرأي لا قحتك عدل أبرزك بقى تنتظر مالتي سلازو زي بمولو هو سلالو خانة وانا جن هي تقرأي ام بخول اللوا ام بي لمن تاي كتركب تمالي ملامل دك خارج في كاس دقنا هذا الوحدات عسرت الخونو تلا أختي صار إثيوبيا مسلخون حيلتات الحضروا استي هذا تمالي شعبية الحنان الزارب نيرنا هذا إرترام انتن ستيل ناو حاونا أيوه سرعات أجمع يحلي مرد أيوه ما نرنا صحيح قسم تاون نيرو هستقلوا يتون كع فتاوين أيوه هذي بقى استراتيجي سلالة ولو تاكتيك على حوم مدفع تطفئ نو نزي زلاق الغنى بالله على حزب تات هذا له حزب تجرين حزب إرتران حزب إثيوبيا حزب إرتران حاول بقانقا ببهلي بجيوغرافي بتاريخ بمننت تماجاجيو حب الخليو سرعات كما تصلوا لا دريد بزح إذا تزارينا هنا كاو بحيلي اللي تخوين جن شعبنا هو حتى تصميدهم يكون يسي فرقنا لا تصميدهم إثيوبيا بس عجيب من مثلا غير بس لما تفلتيها عدوى مسكرنا يو حزب إثيوبيا أتهزن ولنا ينا مرد أقوم شنا ولمعات لا محورة ولمعات المغيار مبر لسأل علم منكت تعدل عدس للغناس لم تصو نجري اللي سو عرقي حش مرد داي حش يكرتاي حش حزب تግራይ سلام يركب سلطان التمرط منغستي حزو ምንም እንትን ይውል ዋና ተመረጠ መንግስቲ ለህዝብ ያገልግል ደየገልግል አነ ከም ሓደ ረብሓ ይረጋግጽልይ ዶ ፍትሃውነት አለው ዶ ሓቋፍ ዲዩ ጥራሕ ያነ ኢቫሉዌት ልገብር እንበር አነ ተለምሪ ይልብል እንትን ወን የለን ስለዚህ ለምርጫ ከተ መጀመሪያ ግን እጡቅ ይፈታህ ተፈናቀል ይመለስ ምዕዳርና ለምልከተና ከምኑ ሰይቁል ህዝ ገዲፎም ዋሪ ሀገት መጀመሪያ ታይውል ነሮም ለክልቲኦም ግዜያው ምሕዳር ተፈናቀል ተየሙሉ ሲላውል እንትን ይገብርዎም ይሽውድዎም هذا تهوينا من أتفنى قلت ليه له
تخوينهم بزعابة معرفة تقرأ لي العلو حيل خلوهم دي يلن بوسا يبلان هاي شاقري تحدث من إساي خامت الولقو خاسي كفرسيو تمال ريو اتلاته هذا لبادو من ملي ركوست عليه هزل متصقى هاي تماري كاف تقبرك اكو تماري اوف كورس سلازي يلن هز هاي جن حيال مثل قالك حكي بتيوم للوخا بقى اثيوبيا فريش هاي قله انا هذا يجي يجرمن انا سخلنا زي ودو تفرش ديالاس تنط ديالا تبعلو تنهاجراو مككرنا لهم صولن احنا هنا نفلطو اثيوبيا كندي بروجكت معلتي مرقو كندي سرحتي يسرحو هذه ناسنا امرو انتن صمدو غزا صمدو ما يقصري اسر قراري ولا بقى اسرها لبال فلطو دو خامشته غيزه مايل اتوسوا ምንም ከሆነ እንትን ላይ ይخل ለከፍት እኮ ኮን ላይ ይخل ማለት ነው ሀተላ ከፍቲ ይጥሪው እሱ ግን በቃ ራይ 50 ማይላት ወሲ ምንም ከላይ ለሄት ማሙ ኃይልታት ይው መንሰይ ትግራይ ኤርትራ 10 ለኮ ህዝብ ትግራይ እኮ ገንዘብ እኮ ክፍሎ ለኮ መንሰይ ኤርትራ እኮ ሚሊዮናት እኮ ክፍሎ ለሳቀ ለኮ ስለዚህ ሆይ ታዩ ስምዒት ካብ ስምዒት ሓሊፉ ልቋጠር ስለሌሉ ህዝበይ ደጊመይ ነግር ለኻነ እንብበል አደቀ ይብንበል አምስ እንቢ አኸባ እንብበል ገፋፍ ድማ ግደፍ صحن ጎት ተቲኻ ያላቲ ባሕፀራ ክብላል ደል ገጫፍ مو اب استوديونا ترخيبك حسابك ስለዘካፈልከና ከመስግነካ ይፎት አነም ያው በጊዜ ስለተዕድመኒ ሐሳበይ ለከካፈል ስምዒተይ ለህዝበይ ለለን ስለ ለጋበስካኒ በጣም ይመስገነካ أمكتتال إهن مهين خمنيركم كبرات تقطاتلتي ناي لومي إهن مهين قاشانا أيتا قبر صادق قبر مدهن يو نيرو استفلاليو زعباتاتنا العلنا نعلل نيرنا أيتا قبر صادق بوليتيكانيا يو صبغات حسابات رخيكم لتخون اللي تسفاي قبر أبقى صالي بخالوت مدبات كساب نراخب أببزل لخمو سنايت نخدخونو زمن نيلكم دمانا جيتا تشوالومي سلام